ኣብ ናይ ሎማዓንቲ መደብና ጅግና ታሪኽ ይሰርሕ እምበር ኣይነብርን ከም ዝበሃል ግልጺ ገይሩ ዘርኣየና ናይ ኣውቶሞቲቭ ኢንዱስትሪ እቲ ቀንዲ ሰብ እዩ። ብዛዕባ እዚ ኣብ እተፈላለዩ ናይ ጃፓን ቦታ ቁልፊ ታሪኽ ዝሰርሐን ኣብ 2008 እውን እዚ ትካል ንጀነራል ሞተርስ ብምቕዳም ኣብ ዓለም እቲ ዓቢ ናይ ማኪና ትካል ኮይኑ እዩ። ሎማዓንቲ ብዛዕባ ናይ ቶዮታ ታሪኽ ኣስፊሕና ክንዕዘብ ኢና። ብዙሓት ሰባት ንቶዮታ ነቲ ናይ ጥንቲ ክፍለ ዘመን ተኣምር ክብሉ ይጽውዕዎ እዮም። ኮይኑ ግና ኣብዚ ዋላ ሓንቲ ተኣምር የለን። ብዙሕ ጽንዓት፣ ቆራጽነት ኢሉ እውን ሕልምታቱ ንምስኻዕ ትጉህነት እዩ። ብዛዕባ እዚ ኣብ ዓለም ዓቢ ተፈላጥነት ዘለዎ ትካል ሓደ ሓደ ክብለኩም እየ። ቶዮታ ትካል ወይ እውን ቶዮታ ሞተር ኮርፖሬሽን ብዝብል እዩ ዝፍለጥ። እዚ ናይታ ዘመናዊት ሃገር እቲ ሓደ ሰብ እዩ። ለካቲት 14 ብ1867 ኣብ ኤውሮጳን ኣሜሪካን ሰባት ናይ ቫላንታይን መዓልቲ ዘብዕልሉ መዓልቲ እዩ። ኢሉ እውን ኣብዚ ሰዓት ኣብ ጃፓን ጎሳይ ከተማ ሓደ ህፃን ተወሊዱ እዩ። እዚ ህፃን እውን ናይ 20 ይኹን 21 ክፍለ ዘመን ብዓሸርኡ ክመልኦ ኢሉ ዝሓሰበ ሰብ ኣይነበረን። ሳኪቾ ቶዮዳ እዩ ዝበሃል። ኣቦኡ ሃናጺ እኳ እንተነበረ ምስ ወላዲ ኣቦኡ ግና ናይ ህይወት ጉዕዞኡ ከም ዘይመሳሰል ኣቐዲሙ ተረዲኡ እዩ። ኣብ 1890 ናይ ጨርቃ ጨርቂ ትካላት ሰዓት ዘቀላጥፍ ብኢድ ዝሰርሕ ናይ ዕንጨይቲ ማሽን ሰሪሑ እዩ። ስሙ እውን ቶዮዳ ብምባል ስያመ ሂብዎ እዩ። ኣብቲ ሰዓት ኣላሚ ዝነበረ ቶዮዳ ኣብ 1896 ናይ ጃፓን እቲ ናይ ፈለማ ብኤሌክትሪክ ዝሰርሕ ናይ ስፌት ማሽን ሰሪሑ ናይ ሃገሩን ህዝቡን ድኻም ኣቃሊሉ እዩ። ነዚ እናመሓየሸን ንኻልእ እውን እናመሃዘ ዝመጸ እዚ ውልቀ ሰብ ኣብ 1926 ቶዮዳ ኣውቶማቲክ ናይ ስፌት ማሽን ንምስራሕ ኢሉ ናይ ባዕሉ ትካል ክኸፍት ክኢሉ እዩ። ስራሕቱ ብቕልጡፍ እናተፈትወ ዝመጸ ናይዚ ሰብ ምህዞታት ነቲ ናይ ስፌት ማሽን ዘመናዊ ኣብ ምግባር ዝረኸቦ ዓወት ክሳብ ዩኬ ዝኣክል ተሰሚዑ እዩ። እዚኣቶም ሰባት እውን ኣብ ሳሞራ ሃገር ውሽጢ እተፈጥረ ኣውቶማቲክ ናይ ስፌት ማሽን ኣቓልቦኦም ሰሪቕዎ እዩ። ብኸምዚ ምኽንያት እውን ኣብ 1929 ፕላት ብራዘርስን CO Ltd እተባህሉ ፍሉጣት ትካላት ናይቲ ፈጠራይነት መሰሉ ካብ ሳቺቲ ቶዮዳ ብኣማኢት ኣሽሓት ፓውንድ ዓዲጎምዎ እዮም። እዚ ገንዘብ ዓቢ ሕልሚ ንዘለዎ ቶዮዳ ነቲ ናይ ቶዮታ ኮርፖሬሽን ንምፍጣር ምኽንያት ዝኾነ ማርሽ ለዋጢ ገንዘብ እዩ ነይሩ። ኮይኑ ግና እቲ መሕዘኒ ነገር ኣብዚ እዩ ነይሩ። እዚ ሰብ ነቲ ፍሉጥ ቶዮዳ ሞተርስ ንምርኣይ ኣይተዓደለን እዩ። ምኽንያቱ እውን ናይ ስፌት መሰል ዋንነቱ ድሕሪ ምሻጡ ሓደ ዓመት ንድሓር ካብዛ ዓለም ብሞት ተፈልዩ እዩ። ኮይኑ ግና ራዛ ናይ ኣቦኡ ሓዛ ከም ዝበሃል ድማ እቲ ተባዕታይ ወዱ ኪቺሮ ቶዮዳ ናይ ኣቦኡ ቅጥቅጥ ናይ ነዊሕ ኣማቲ ስለ ዝነበረ ናይ ኣቦኡ ዓሸራ ብዝበለጸ ንምጉላህ ክጓየ ጀሚሩ እዩ። ካብ ኣቦኡ ብዝረኸቦ 100,000 ፓውንድ ኣውቶሞቢላት ናብ ምምሃዝ ተዋፊሩ ድሕሪ 7 ዓመት ንድሓር ኣብ 1937 እቶም ናይ ፈለማ ሞዴላት ክሃንጽ ክኢሉ እዩ። ሞዴል G1 ናይ ጽዕነት ማኪናን ሞዴል A1 ናይ ህዝቢ ትራንስፖርት ማኪና እየን ነይረን። ኣብቲ ሰዓት እውን እቲ ትካል ካብ ቶዮዳ ናብ ቶዮታ ሞተር ኮርፖሬሽን ዝብል ለዊጥዎ እዩ። እቲ ዘገርም ኤስያውያን ሓደ ዝረኣይዎ ነገር ብሕሳር ዋጋ ማዕሪጎም ደጊሞም ምስራሕ ኣዝዮም ዝኽእሉ ስለ ዝኾኑ ቶዮታ እውን ነቲ ስራሕ ናብ ከም እኒ ፎርድ ዓይነት ናይ ኣሜሪካ ገጀፍቲ ትካላት ደጊሙ ብምስራሕ ፈሊምዎ እዩ። ስሙ እተለወጠሉ ምኽንያት ሓደ ሓደ ፍልፍል ወሃብቲ ሓሳብ ከም ዝብልዎ እንተኾይኑ ቶዮታ ዝብል ቃል ብጃፓንኛ ንምጽሓፍ ሸሞንተ ፊደላት ክጥቀም ናይ ግድን እዩ። ኢሉ እውን 8 ቁጽሪ ድማ ብኣኣቶም ኣበሃህላ በዓል ዕዱል ቁጽሪ እዩ። ክርሳዕ ዘይብሉ ነገር ድማ ጃፓናውያን ክሳብ ሕጂ ግዘ ኣብ ዕዱልን ዕጫን ዝኣምኑ ባህሊ መኽረርቲ ሰባት ምዃኖም እዩ። ካብ ናይ ቶዮታ ኣውቶማቲክ ናይ ስፌት ማሽናት ስራሕ ወጻእ ናብ ናይ ማኪና ምግጥጣም ስራሕ እተሰጋገረ ካልእ መሐጎሲ ባህሊ ይርከብ እዩ። ኣብቶም ሰራሕተኛታት መንጎ እቲ ሓደ ኣብ ምግጥጣም ሰዓት እንከሎ ጸገም እንተረኺቡ እቲ ስራሕ ኩሉ ይቋረጽ እሞ እቲ ጉድለት ብዝሓሸ መጠን ንክስራሕ ይገብሩ እዮም። እዚ ኩሉ ጉድለት ካብ ዘለዎም ስራሕቲ ንዝመጽእ ሓደጋ ንምንካይ ተባሂሉ እዩ። ናይ ቶዮታ ማካይን ተኣማንነተን ዝፍልፈለሉ ካብዚ እዩ። ቶዮታ ሞተር ኩባንያ ኣብ 1937 ካብ መንግስቲ 3,000 ናይ ጽዕነት መካይን ንክቐርብ ትእዛዝ ተቐቢሉ እዩ። እቲ እተረጋገጸ ከስቢ ኣብ ካልኦት ልምዓትን ምርምርን ኢንቨስት ንኽገብሩ ኣኽኢልዎም እዩ። ናይ ካልኦት ቴክኖሎጂታት ኮፒ ምግባር ጠጠው ንኸብሉ ኣብ ኮኖሞ ከተማ ፍሉይ ዝኾነ ናይ ማኪና ትካል ተሃኒጹ እዩ። እቲ መስደመሚ ናይ ቶዮታ ጽዕንቶ እተራእየሉ ኣብዚ ሰዓት እዩ ነይሩ። ኣቐዲሙ ኮኖሞ እተባህለ ከተማ ካብዚ ንደሓር መጸውዒ ስማ ጠፊኡ እዩ። ኩሉ በቲ ሓድሽ ትካል ቶዮታ ብምባል ነዛ ከተማ እንትጽውዕ፣ ቀስ ብቐስ እዛ ከተማ ሙሉእ ንሙሉእ ቶዮታ ተባሂላ እያ። ፈረንጂ ኔጌቲቭ ኢንፍሉዌንስ ክብሉ ይጽውዕዎ እዮም። ብሓፈሻ ቶዮታ ሞተር ትካል ተማልአ ናይ ምህርቲ ዑደት ስትራቴጂ ኣብ ተግባር ከውዕሎ ጀሚሩ እዩ። እዚ ኩባንያ ነተን መካይን ንምግጥጣም ዘድልይዎ ነገራት ንኹሉ ንምስራሕ ትካላት ዓዲጉን ከፊቱን እዩ። ብኸምዚ ምኽንያት እውን ካብዚ ንደሓር ብናይ ኣቕርቦት ምሳእንን ምትእጉጓልን ስራሕ ጠጠው ናይ ምባል ስግኣት ኣይነበሮን እዩ። ኣቐዲምና ከም እተዓዘብናዮ ናይ ጃፓን መንግስቲ ብዙሓት ናይ ጽዕነት መካይን እንትእዝዝ ንምንታይ ከም ዝነበረ ግልጺ እዩ ነይሩ። ኣብቲ መበል ካልኣይ ናይ ዓለም ኲናት ፈለማታት እዚ ናይ ቶዮታ ሞተር ትካል ዳርጋ ሙሉእ ንሙሉእ ናብ ናይ ጽዕነት ማኪና ምስራሕ ለዊጥዎ እዩ። ብርግጽ ንናይ ጃፓን ጦር መሳርሒ ጥራይ እዩ ነይሩ። ኣብቲ ሰዓት ቶዮታ ሞተር ኩባንያ ካብ ናይ ውልቀ ሰባት ትካል ሓሊፉ ናይ ጃፓን ወታደራዊ ማሽን ኣድላይ ዝበሃል ከም ዝነበረ ዋላ ሓንቲ ዘጠራጥር ኣይኮነን። ብሓፈሻ እዚ ትካል ኣብ ኲናት ሰዓት ካብ 40,000 ንላዕሊ ዝተፈላለዩ ኣውቶሞቲቭ መሳርሕታት ንዓጀብቲ ሓይሊ ምሂዙ እዩ። ንጃፓን ወጊኑ ዝዘመተ ክበሃል ይኽእል እዩ። ኮይኑ ግና ኣብቲ ኲናት ሰዓት እቲ ኣሎ ዝበሃል ናይ ሞተር ትካል መሰረተ ልምዓት ኢሉ እውን መላእ ጃፓን ኢንዱስትሪታታ ሓዊሱ ልዑል ዝኾነ ክፋሉ በሪሱ እዩ። ኮይኑ ግና ብዝኾነ ይኹን ኪቺሮ ቶዮዳ ንናይ ወላድብኡ ሕልሚ እሙን ስለ ዝነበረ ኣብቲ ሰዓት ዝፈተነ እንተፈተነ ዘይሳኸዐሉ ነገር ተስፋ ምቑራጽ ጥራይ እዩ። ጠሪሹ እውን ቶዮታ ሓዳሽ ናይ መኪና ሞዴል ንምምሃዝ ስለ ዝወሰነ ኣብ 1947 ሃለዋታ ብዝሰኣነት ሃገርን ፍርስራስ ጽርግያን ናይ ቶዮታ እዛ ሓዳሽ ሞዴል SA ክትጓዓዝ እንኮላ ተራእዩ እዩ። ኣብ ልዑል ናይ ኢኮኖሚ ምዝባዕ ዝነበረት ጃፓን እውን ናይ መዓልታዊ መግቢ እናጨነቖም እንከሎ ሓዳሽ ማኪና ሒዝካ ምምጻእ ማለት ሕጫጮ እዩ ነይሩ። ኣብቲ ሰዓት ድማ እዚ ትካል እቲ ሕማቕ እተባህለ ናይ ምኽሳር ቁልቁለት ኣጓኒፍዎ እዩ። ምኽንያቱ እውን ካብ 1947 ክሳብ 1952 እዚ ዓቢ ቶዮታ ካብ 300 ንላዕሊ ማኪና ክሰርሕ ኣይከኣለን። ብኽልተ እግሩ ጠጠው ምባል ምስ ኣበዮ እውን ሰራሕተኛታት ንምንካይ ከም እተገደደ ተገሊጹ እዩ። ብሓፈሻ ድማ ንጸላኢ እውን ኣብ ዘይትምነዮ ኩነታት ውሽጢ ክኣቱ ገይርዎ እዩ። ምስ ሰራሕተኛታት ዘጓነፈ ዘይምርድዳእን ዘይምስምማዕን ኪቺሮ ቶዮዳ ኣብ መጠረሻ እውን ብጽኑዕ ሕማም ክሓምም ክኢሉ እዩ። ኪቺሮ ቶዮዳ ናይ ኣቦኡ ሕልሚ ኣብ ጎደና ኣውጺእዎ ብዝብል ድማ ክሕመ ጀሚሩ እዩ። ብተኸታታሊ ንኽልተ ወራሕቲ ዝኣክል ናይ ሰራሕተኛታት ዓመጽ ብናይ ማሕበራዊ ደገፍ ቀጺሉ እዩ። ናይ ምህርቲ መጠን እውን 70 ካብ ሚእቲ ዝኸውን ወዲቑ እዩ። ኣብ ወርሒ ሰነ ብ1950 ኪቺሮ ቶዮዳ ይኣኽለኒ ብምባል ጥሮታ ወጺኡ እዩ። ኣብዚ እውን ጥፍኣቱ ኣሚኑ ሓላፍነት ወሲዱ እዩ። ኣብቲ ሰዓት እውን እዚኣቶም ሰራሕተኛታት ቁጥዐኦም ዝሒሉ እቲ ህውከት ጠጠው ይብል እሞ እዚ ትካል ናብ ምምሕያሽ ጎዳና ኣትዩ እዩ። እዚ ትካል እውን ብህይወት ንምቕጻል ሓያሎ ዝኾነ ልቓሕ ክሓትት ናይ ግድን ኮይንዎ እዩ። ሕጂ እውን ግና እዚ ቁጽሪ 8 ጽቡቕ ዕድል ሒዙ ዝመጽእ እዩ ዝመስል። ኣብ 1952 ናይ ኮርያ ኲናት እናተኻየደ እንከሎ ናይ ኣሜሪካ ጦር ወታደራዊ እግረኛ ተሽከርከርቲ ኣድልየንኦ ነይረን እየን። ቶዮታ ንኹሉ ነገር ከም እተዳለወን ናይ ጽዕነት መካይን ብምስራሕ እኹል ልምዲ ከም ዘለዎ ተዓዘበት ኣሜሪካ ካብ 4500 ንላዕሊ ዕጡቓት ናይ ጽዕነት መካይን ንክሰርሑላ ኢሉ እውን መሳርሕታት ንኽጽግኑላ ኣዚዛ እያ። እሞ ደኣ እዚ ኣጋጣሚ ትንፋስ ሓጺርዎ ኣብ ሞትን ሕየትን ንዘሎ ትካል ናይ ኦክስጅን ትንፋስ ስለ ዝኾኖ ቶዮታ ሞተር ኩባንያ ንኽልተ ግዘ እውን ኣይሓሰበን። እቲ መሕዘኒ ናይ ኣቦኡ ውላድ ኪሮቺ ቶዮዳ ኣብ 1952 ህይወቱ ሓሊፉ እዩ። ዋላ እኳ እንተኾነ ቶዮታ ግና ነዚ ዕድል ኣይገደፎን እዩ። ካብቲ ካልኣይ ናይ ዓለም ኲናት ንደሓር ካብቲ ዝነበሮ ኩነታት ተናጊፉ ገንዘብ ምስ ረኸበ እዚ ትካል ነቲ ምህርቲ ምምሕያሽን ሓደሽቲ ነገራት ከላልን ጀሚሩ እዩ። እዚ ትካል ሓሳባት ተተኣናግደሉ ስርዓት ኣላልዩ እዩ። ዝኾነ ይኹን ሰራሕተኛ ዝኾነ ይኹን ከይዲ ንከመሓይሽ ሓሳብ ከቕርብ ይኽእል እዩ። እቲ ሓሳብ ጽቡቕ ኮይኑ እንተተረኺቡ ወይ እውን እንተተፈጺሙ እቲ ሰራሕተኛ ካብኡ ኮሚሽን ይረክብ እዩ። ቀዳሒ እዩ ብዝብል ስሙ ዝጠፍአን ናይ ርእሱ ምህርቲ ከቕርብ ኣይኽእልን ተባህለ እዚ ትካል መካይናቱ ንናይ ወጻኢ ሃገራት ሰባት ንምሻጥ ዘኽእሎ ዓቢ ለውጢ ኣዳልዩ እዩ። ብብዙሕ ጻዕሪ እውን ነዚ ኩሉ ከሳኽዖ ክኢሉ እዩ። ቶዮታ ናይ ታክሲ፣ ናይ መንግስቲ ተሽከርከርትን ናይ ፖላይስ መካይን ንምስራሕ ናይ መንግስቲ ትእዛዝ ተቐቢሉ እዩ። ኣብዚ ትእዛዝ እውን ሸኺሉ ብምስራሕ ካብቲ ትካል ኣዝዩ ነዊሕ ዕድመ ካብ ዘለወን ሞዴላት መንጎ እቲ ሓደ ዝኾነ ቶዮታ ክራውን ተፈጢሩ እዩ። እዚ ሙሉእ ንሙሉእ ናይ ጃፓን ምህርቲ ካብ ኤውሮጳን ኣሜሪካን ሞዴላት ዋላ ሓንቲ ነገር ከይወሰደ ተሰርሐ ናይ ሃገር ውሽጢ ምህርቲ ኮይኑ እዩ። እዚ ትካል ኣብ 1957 ቶዮታ ላንድ ክሩዘርን ቶዮታ ክራውን ናብ ኣሜሪካ ዕዳጋ ብምልኣኽ ነተን ሞዴላት ብሙሉእ ልቡ ኣስፋሕፊሕዎ እዩ። ኣብ 1959 እዚ ትካል ኣብ ብራዚል እቲ ናይ ፈለማ ትካል ኣብ ካልእ ሃገር ከፊቱ እዩ። ኣብ 1955 ኣብ ዓመት 8,000 መካይን ጥራይ የቕርብ ዝነበረ ቶዮታ ኣብ 1965 ማለት እውን ድሕሪ 10 ዓመት ንደሓር ግና ኣብ ዓመት 600,000 መካይን ከቕርብ ክኢሉ እዩ። ካብኡ እውን ናብ 1 ሚልዮን መካይን ምስራሕ ተሰጋጊሩ እዩ። ኣብ 1960ታት መጠረሻ ቶዮታ ኮሮላ ኣብ ዓለም ብብዝሒ ዝሽየጥ ማኪና ተባሂሉ ኣፍልጦ ዝረኸበ ክኾን እንከሎ፣ እዚ እውን ኣብ ጊነስ ቡክ ኦፍ ሪከርድስ ተመዝጊቡ እዩ። ከምኡ እውን ዓቢ ዓወት ተባሂሉ እዩ። ኣብቲ ፈለማ ኣብ ናይ ስፌት ማሽናት ተዋፊሩ ዝነበረ እዚ ትካል ኣብዚ ሕጂ ኣብ ዓለምና ካብ ዝርከቡ ዓበይቲ ናይ መካይን ትካላት እቲ ሓደ ጥራይ ዘይኮነስ ኣብ ቅድሚት ዝርከብ ትካል እዩ። ብናይ ሃይድሮጅን ነዳዲ ዝሰርሑ መካይን ይሰርሕ እዩ። ናይ ኤሌክትሪክ ተሽከርከርቲ እውን የዳሉ እዩ። ቀጺሉ ድማ ናይ ሮቦቲክስ ክፋል ኢሉ እውን ናይ ርእሱ ባንክን ብዙሓት ተወሰኽቲ ነገራትን ኣለውዎ እዮም። ናይ ሰባት ክእለትን ናይ ምህንድስና ውጽኢታትን ንሕልሚ ክብሉ ናይ ምጽናዕን ተስፋ ናይ ዘይምቑራጽ ውጽኢት እዩ። ቶዮታ። ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ እናበልኩ ንዘለኩም ርእይቶ ኣብ ናይ ኮመንት ቦታ ግደፉለይ ክብል እፈቱ።